ጨጉርና ዘለስልስን ዘብዝሕን ዘንውሕን ማዕረ ዘይኮነ ጨጉርና ማንታ ጨጉሪ ዘለና ፍቱን መድሓኒት ሒዘልኩም መፂአ እኒአኹ። ሰላምታ ኣይረሳዕኹን። ሰላም፣ ከመይ ቀኒኹም ክቡራት ኣሕዋተይ? ኣነ ሰላም እየ፣ እግዚኣብሔር ይመስገን። ብወገንኩም እውን ሰላም ክትህልዉ ተስፋ ይገብር። ከምቲ ልሙድ ንዓይ ዝጠቐመኒ ንኣኻትኩም ጠቓሚ ዝኾነ ሒዘልኩም መፂአ እኒአኹ። ንስኻትኩም ድማ ከምቲ ልሙድ ብላይክ እና ብሳብስክራይብ እትዩ ክቡራት ኣሕዋተይ፣ ብላይክ እና ብሳብስክራይብ ተኣትዩ ክቡራት ኣሕዋተይ፣ ብጣዕሚ ካብ ልቢ እየ ዘመስግን። ላፍቲ ሙሉእ ኣሰራርሓ ክወስደኩም እየ፣ ሓቢርና ብሓደ ንፅናሕ ክቡራት ኣሕዋተይ። ኣብዚ ሮዝሜሪ ይገብር ኣለኹ። ሮዝሜሪ ኩሉ ግዜ ካብ ገዛኽን ክትፈልያ የብልክን ማለት እዩ። ሮዝሜሪ እና ቅንፍር ወይ ከዓ መስማር ላልና ንፅውዖ ክልቲኦም ካብ ገዛኽን ኣይትፍለያ ማለት እዩ። ብጣዕሚ ንጨጉርና ብጣዕሚ እዩ ዘንውሖ፣ ብጣዕሚ እዩ ከዓኒ ዘብዝሖ እና ክልቲኦም ክትፈለያ የብልክን ማለት እዩ። በጥራሽ ካልኦት እኳ ጨናኝ ወገለ ስለ ዝኾነ ችግር የብሉ፣ ክልቲኦም ግን ኣይትፍለያ። ኣብዚ ከዓኒ ዘይት ዘይቱን ወይ ከዓኒ የወይራ ዘይቲ ኢላዋልና ንፅውዖ ይጥቀም ኣለኹ። ንስኻትክን ዝኾነ ይኹን ዘይቲ ብዜካ ናይ ምግቢ፣ ናይ ምግቢ ከምዚ ጭቃ ቅብኣት ክሰርሓ ከለኽን ፅቡቕ ስለ ዘይኮነ ይቕረኸን። ካሊእ እንትን እንተኾይኑ ግን ፀገም የብሉ ማለት እዩ። ጋዝ ከዓኒ ክተፍልሖ ከለኽን ጋዝ ቅናስ ክኾን ኣለዎ፣ የመና ክፈልሕ የብሉ ማለት እዩ። ፅቡቕ ስለ ዘይኮነ የመና ተፈሊሑ። ሕጂ ከዓኒ ረእይኦ ከምዚ ኢሉ ሕብሪ ቀይሩ እኒኦ። እቲ መጀመርያ ዝገበርክዎ እቲ ሕዚ ዝገበርክዎ ረእይኦ። ሕጂ ሕብሪ ሒቡና እኒኦ ማለት እዩ። ሕብሪ እንድሕር ከምዚ ኢሉ ቅይር ኢሉ ከዓኒ ክነውርዶ ኣለና ማለት እዩ። ይኣኽሎ እዩ። ንስኻትክን ከዓ ከምዚኣ ምሰለት ተውርዳ ኣለክን ማለት እዩ። ሕጂ ላውዚ ክፀምቆ እየ። ከምዚ ገይረ ምፀመቕክዎ ብትኩስ ዝሃለየ እቲ ዘይቲ ባዝሊን ናብኡ ከእትየሉ እየ ማለት እዩ። እቲ ባዝሊን ምእንታን እቲ ዘይቲ ከንክኾ ትኩስ ስለ ዝኾነ ምእንታን ከንክኾ ማለት እዩ። ሕጂ ረእይኦ ይመክኽ ኣሎ ባዕሉ ብዘይ ምንም ምድኻም ማለት እዩ። ከምዚ ጌርና ምስ ኣንኮኽናዮ ከዓኒ ላብ ዝኾነ ኣቕሓ ቀልጢፍና ክንግምጥሎ ኣለና። ወዲያውኑ እዩ ዝረግእ ማለት እዩ። እንድሕር ኣብኡ ደንጊኽንኦ ወዲያውኑ እዩ ዝረግእ። ሕጂ ላብዚኣ ኣነ ከዕርቆ እየ፣ ከርእየክን እየ። ርእዩ ሕጂ ላብዚ ከዕርቆ እየ፣ ላብ ክልቲኤን ብዙሕ ስለ ዝኾነ ማለት እዩ። ላብዚ ኣዕሪቐዮ እኒአኹ። ሕጂ ከምዚኣ ጌርና ከዲንና ድሕሪ ዝተወሰነ ሰዓት ክንምለስ ኢና። ብሓደ ከዓኒ ክንርእዮ ኢና ማለት እዩ። ዋው፣ ርእዮ ክቡራት ኣሕዋተይ፣ ካብ ዕዳጋ ብኽባር ነገር ንገዝኦ ኣብ ገዛና ከምዚ ጌርና ብቐሊል መንገዲ ንሰርሖ ብተፈጥራዊ ነገር ብጣዕሚ እዩ ደስ ዝብለካ ማለት እዩ። ርእዮ ክቡራት ኣሕዋተይ፣ ድሕሪ ዝተወሰነ ሰዓት ከምዚ ኮይኑ እኒኦ። ብጣዕሚ እዩ ቆንጆ። በቃ ርእዮ ኢደስ በቃ ስኢሉ ደስ በሃሊ። በቃ ልክዕ ከምቲ ዕዳጋ ንገዝኦ ያው ኣብ ገዛ ከዓኒ ተፈጥራዊ ነገር ሰሪሕና ምንም ኬሚካል ዘይብሉ ማለት እዩ። እና ርእዮ ክቡራት ኣሕዋተይ፣ ሕጂ ናብ ጨጉረይ ክገብሮ እየ። ሕጂ ናብ ጨጉረይ እናገበርኩ ክርእየክን እየ ክቡራት ኣሕዋተይ። ቅድሚ ናብ ጨጉረይ ምግባረይ ግን ሕቶ ዝሓተትክናኒ ኣሎ ብተደጋጋሚ ኣብ ኮመንቲ ወይ ከዓኒ ብውሽጢ መፂኽን ከዓ እስኪ ላግበርኪ ኣርእይና ዝበልክናኒ። ቅድሚ ሕጂ ብፃዕዳ ሽጉርቲ እንድሕር ዘይተርክባ ኮይንክን ስራሕኽን ብፃዕዳ ሽጉርቲ ወይ ከዓኒ ብቕንፍር ቅድሚ ጨጉርኽን ፋሕፍሖ እሞኒ ክበቕለልክን ኢለክን። እስኪ ናግበርኪ ኣርእይና ሰሪሕኺ ወይ ከዓኒ ኣርእይና ዝበልክናኒ ኣሕዋተይ፣ ሕጂ ቅድሚ ላፍቲ ጭቃ ቅብኣት ምሕላፈይ ከርእየክን እየ ማለት እዩ። ብድሕሪኡ ከዓኒ ላፍቲ ናይ ሎማዓንቲ ትሕዝቶና ክንሓልፍ ኢና። ሕጂ ሓንቲ ቅንፍር ወይ ከዓኒ መስማር እያ ተድልየና። ረእያ ሓንቲ ወሲደ እኒአኹ። ሕጂ እታ ጫፍ ጫፋ ቅንፍር ብሓዊ ክነንክሳ ኢና ማለት እዩ። ሕጂ ክርት ገይረ ከንክሳ እየ። ንስኻትክን ግን ዋላ ኣብ ዝኾነ ይኹን ክተንክሶ ትኽእላ ኢኽን፣ ብቻ ርስን ክትብል ኣለዋ ማለት እዩ። ሕጂ ኣንዲደያ እኒአኹ። ክሳብ ትዝሕል ከዓኒ ቅብኣት እየ ከርእየክን እየ። ረእዩ ከምዚ ኢሉ ብደንቢ ገይሩ ረጊኡ እኒኦ ማለት እዩ። ኣብ ዝኾነ ይኹን ቦታ ኣሚጥክንኦ ያው ይረግእልክን እዩ ማለት እዩ። በቃ ጭቃ ኣብኣትስ ይኾነልክን እዩ። ረይኡ ሕጂ ናብ ምንታይ ክንገብሮ? ላፍቲ ጥርሑ ጥርሑ ዘሎ ጨጉርና ማለት እዩ። ቅድሚ ጨጉርናስ ላፍቲ ጥርሑ ጥርሑ ዘሎ ብቅድሚ ጨጉርና ብኽልተ ጎኑ፣ በተለይ ብኽልተ ጎኑ ናይ ምድቃስ፣ ካብኡ ከዓኒ ናብ መሸፈን። ኩሉ ግዜ ስለ ዝሽፈኑ ኣነ በቃ ልስራሕ ክኸድ ምሽፋን፣ ክድቅስ ምሽፋን ስለ ዝኾንኩ ብጣዕሚ እዩ መሊጡ ነይሩ ማለት እዩ። ረእይኦ፣ ሕጂ ግን ሓድሽ ይወቅሎ ይወቐለይ፣ ግን ካብቲ ተመሊጥዎ ነበረ ይሐሽ ማለት እዩ። ብደንቢ ገይሩ ይሐሽ እምበር በቃ ጥርሐ እየ፣ በቃ ዳርጋ ኣብ ማእኸል ጨጉረ እዩ በፂሑ ነይሩ ናተይ ጨጉሪ ማለት እዩ። ርአ በቃ ሓንቲ እያ ተኣኸለክን። ግዜ ከዓኒ ትወስደክን፣ ግዜ ከዓኒ ኣይትወስደልክንን። ጻዕዳ ሽጉርቲ እውን ሓንቲ እያ ትጥቀማ። እሳ ቐጻሊ ኸሪእክን እየ። ሕጂ ግን ቅንፍር ተጠቒመኝ ኢኹ። እዛ ቅንፍር ወዲእና የኘና። ሕጂ ላብ ምሻጥ ላፍቲ ናይ ሎማዓንቲ ፕሮግራምና ክሕልፈክን እየ። ጨጉርና ክንምሽጥ ከለና በቃ ጫፍ ጫፉ ብደንቢ ጌርና ክንምሽጦ ኣለና። በተለይ ምሽጥ ተቢልና ጫፍ ጫፉ ብደንቢ ጌርና እቲ ማእኸል ጨጉርና ከዓኒ ኣየሸግረናይ፣ ብዙሕ ከዓኒ ጨጉርና ኣይረግፍ ማለት እዩ። በተለይ እዚ ናይ ሎማዓንቲ ጫፍ ጫፉ ልደርቀክን፣ ማንታ ዘለክን ጨጉሪ ብደንቢ እዩ ክጠቕመክን ማለት እዩ። እመናኒ ሓንቲ ግዜ ሰሪሕክን ክትጠቕመክን እያ ማለት እዩ። ሓንቲ ግዜ ሰሪሕክን ከዓ ንብዙሕ መዓልቲ ክጠቕመክን እዩ። በተለይ ጠፍራር ጨጉሪ ዘለክን ማለት እዩ። ብእውነት ተደጋጋሚ ተጠቐማሉ ማለት እዩ። ብጣዕሚ እዩ ልጠቅም ማለት እዩ። ብጣዕሚ እዩ ልስሉስ ዝገብረልክን ጨጉርኽን ወዛማ ዝገብር፣ ካብኡ ከዓኒ ማንታ ጨጉሪ ዘለና፣ ዝስኡል ማዕረ ዘይኮነ ጨጉሪ ኣነ ማለት እዩ ስለ ዝጠቐመኒ እየ ሰሪሐልክን ኢኹ። ብጣዕሚ እዩ ንኣተይ ጠቒሙኒ ማለት እዩ። ንኣኻትክን እውን ክጠቕመክን ሰሪሕኽን ክትምክሮ ተስፋ ይገብር ማለት እዩ። ሓንቲ ግዜ ሰሪሕኽን ከዓኒ ከምቲ ዓንተው ዝበልክኽን ንብዙሕ ግዜ ክጠቕመክን እዩ ማለት እዩ። ካብ ወርሒ ንዓቐ ማለት እዩ። እና እንድሕር ከምዚ ዘይተርካ የመና ልጽግመክን እንተኾይኑ ምስቲ ስራሕ ገለ ከዓኒ ባዝሊን ገዚእኽን ዋላ ክትጥቀማ ትኽእላ ኢኽን ማለት እዩ። ባዝሊን ከዓኒ ብጣዕሚ እዩ ቆንጆ ማለት እዩ። ንቕድሚት ጨጉርኽን፣ ማንታ ማንታ ዝኾነ ጨጉርኽን፣ ጠፍራራ ዝኾነ ጨጉርኽን ከዓኒ ብጣዕሚ እዩ ዘለስልስ ባዝሊን ማለት እዩ። ከምዚ ምስራሕ ተረኺብክን ቆንጆ፣ እንድሕር ዘይተርካ ኮይንክን ግን ዋላ ባዝሊን ገዚእኽን ክትጥቀማ ትኽእላ ኢኽን ማለት እዩ። ጨጉርኽን ከዓኒ በቃ የመና ፍትሕትሕ ኣይተብሎ ማለት እዩ። ኩሉ ግዜ ክትጉንጉኖ ኣለክን። ብጣዕሚ ቆንጆ ዝገብሮ ጨጉርኽን ተኽኢልክን ቁጥጥር ማለት እዩ። ኣነ ስለ ዘይረክብ ስለ ዝኾንኩ እየ ስራሕ ብዙሕ ስለ ዘለኒ እምበር፣ ቁጥጥር ንጨጉርኽን ሕጂ ብጣዕሚ እዩ ቁጥጥር ቆንጆ ማለት እዩ። ቁጥጥር ክትቁጥርኦ ተርኪብክን እንተኾይንክን ቁጥጥር ቆጥርኦ። እንድሕር ዘይተርካ ኮይንክን ግን ከማተይ ወይ ናብ ክልተ ወይ ከዓኒ ኣብ ሰለስተ ሓሙሽተ ሃምና ጌርክን ጨጉርኽን ክትከናኸና ኣለክን ማለት እዩ። ጨጉርና ማለት እዩ፣ እንድሕር ክንክን በዚሕዎ፣ ብደንቢ እዩ ዝነውሐልና፣ ብደንቢ ከዓ እዩኒ ዝበዝሐልና ማለት እዩ። ጥዑይ ጨጉሪ ከዓኒ ክህልየና ይገብር ማለት እዩ። ዘይረግፍ ጨጉሪ፣ ቆርበት ጨጉርና ከዓኒ ንጹህ ካብ ፈሮፋር ካብ ዝኾነ ይኹን ንጹህ ክኸውን ማለት እዩ። ኩሉ ግዜ ከዓኒ ንዓይ ዝጠቐመኒ መኪረዮም ለውጢ ዘምጽኡለይ ኩሉ ግዜ ማለት እዩ ከምጽአልክን እያ ማለት እዩ። ንስኻትክን ብቻ ርኢኽን ምስራሕ ኣይትሕመቓ፣ ምሙካር ኣይትሕመቓ ማለት እዩ። ዋላ ሕጂ ኣነስ ኣብ ክልተ ልምጽአልክን ለይተርካ ኣይነርክብ ስራሕ ገለ ስለ ትብላኒ እስኪ ቅልል ዝበለ እየ ለምጽአልክን ማለት እዩ። ንዓይ ዝጠቐመኒ ማለት እዩ። እና ከምዚኣ ጌርክን ጎንጊንክን ክትጥቀማ ኣለክን ማለት እዩ። ሕጂ ላፍቲ ሓንቲ ገጸይ ክሓልፍ እየ። ሕጂ ከዓኒ ወዲአን ኢኹ ክቡራት ኣሕዋተይ። ቁርጽ ቁርጽ ዘብሎ ኣለኹ ምእንታን ብሓጺር መንገዲ ክትርእዮ ስለ ዝደለኹ እየ ክቡራት ኣሕዋተይ። ርእዮ፣ ከምዚ ጌርና ጉንጉን ክነብሎ ከለና ጨጉርና ብጣዕሚ እዩ ከዓኒ ንፍስ ዝብል ማለት እዩ። በቃ ንፋስ ይኣትዩ ላብ ጨጉርና ተሓጺብናዮ፣ ከምዚ ከምዚ ግብር ክነብሎ ከለና፣ ዝኾነ ነገር ጭቃ ቅብኣት ከምዚ ጌርና ጉንጉን ክነብሎ ከለና እንደገና ተመሊስና ክንፈትሖ ከለና ከዓኒ ክንምሽጦ ብጣዕሚ ቆንጆ ዝኸውን ማለት እዩ። ልስሉስ ይኸውን ማለት እዩ። ምንም ኣየሸግረና ንምሻጥ። ንምሻጥ እንድሕር ዘየሸግረና ኮይኑ ከዓኒ ጨጉርና ኣይረግፍለይ ማለት እዩ፣ ብዚ ኣጋጣሚ ማለት እዩ። እና ብጣዕሚ ከምዚ ጌርክን ኩሉ ግዜ ተጠቐማ ክቡራት ኣሕዋተይ። ናይ ሎማዓንቲ ትሕዝቶይ እዚኣ ትመስል ነይራ። ክሳብ ብሓድሽ ትሕዝቶ ዝመፀኩም ኣብ ዘለኹምዎ ሰላም ፍቕሪ ይኹነልኩም ክቡራት ኣሕዋተይ። ባይ ባይ።